በስመ አብ በወልድ በመንፈስ ቅዱስ በአሐዱ አምላክ አሜን። ተአምር ናይ ዓርቢ ናይ አብን ወልድን መንፈስ ቅዱስን ተአምራቶም እዚ እዩ። የቕሬቶም ሓይሊ ረድኤቶም ምሳና ይሃሉ ንዓለም ዓለም አሜን። ካብ ዕለታት ሓደ መዓልቲ ኣብ ሃገረ ጣቃውዕ አትዮም አብን ወልድን መንፈስ ቅዱስን ከምዚ እናበሉ ብዙሕ ቃላት ተዛረቡ። እዚ ቃልና እናተነበበ ብጥቡህ ልቢ ዝሰምዕ ሰብ ንሕና ብዕርፊ መስቀል 7 ጊዜ ክንባርኮ ኢና። ሽዑ ድማ ካብ ንእስነቱ ክሳብ እርጋኑ ዝገብሮ ሓጢአቱ ክሕፀበሉ እዩ። ከም ማይ ዝተሓፀበ ህፃን ንጹህ ክኸውን እዩ። ብሜሮንን ዝተቐብአ ክኸውን እዩ። ነዚ መጽሓፍ ወትሩ ዘንብብ ሰብ በብዕለቱ ኣብ ገጹ ስም አብን ወልድን መንፈስ ቅዱስን ክጸሓፎ ስሙ እውን ኣብ መንበረ አብን ወልድን መንፈስ ቅዱስን ክጸሓፍ እዩ። ዕድሚኡ ክነውሕ ክፉእ ሓሳብን ክፉእ ዘረባን ዝዛረቦ ጸላእቱ እውን ከም ትኪ ክጠፍኡን ክውድኡን እዮም። ሰይጣውንቲ ከዓ ከምዚ ይበሉ፣ ነዚ ኩሉ ሰዓ ዘፍራሐና ዘሎ ሰብሲ እንታይ ክንገብሮ ተስፋ እኳ ቆሪጥና፣ ሓደ መዓልቲ ከይጠፋኣና ከለና እንታይ ንግበር? ካብ ማህፀን ወላዲቱ እንተዘይውለድ መሓሸና በሉ። ወትሩ ብኢድ አብን ወልድን መንፈስ ቅዱስን ቁርባን ይቆርብ። ኣሳእኖም ፀይረ ዋልታ ጸሎቶም ተኸዲነ ኣብ ውሽጢ ሃገሮም የንብሩኒ እናበለ ይጸሊ ነበረ። ንዓለም ዓለም አሜን።